ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 24 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ከኣ ብቐንዲ ኣርእስተ ዜና ፍልም። ኣብ መዛ ባጥን ማራትን ንኡስ ዞባ ገለብ ክልተ ዲጋታት ተመሪቐን። ኣብ ጋሽ ባርካ መደባት ትምህርቲ ንዓበይቲ ጽቡቕ ውጽኢት ከም ተረኽቦ ተገምጊሙ። ኣብ ውሽጢ 11 ኣዋርሕ ልዕሊ 14,000 ከረጺት ደም ከም እተለገሰ ሜዲካል ዳይሬክተር ሃገራዊ ባንክ ደም ሓቢሩ። ማሊ፣ ቡርኪና ፋሶን ኒጀርን ናብ ቁጠባዊ ውድብ ሃገራት ምዕራብ ኣፍሪቃ ክምለሳ ንዝቐረበለን ሕቶ ደጊመን ነጺገንኦ። ሩስያን ኢራንን ኣብ ዝመጽእ ወርሒ ጥሪ ስትራቴጂያዊ ናይ ምትሕብባር ስምምዕ ክፈራረማ ምዃነን ሓቢረን። ቁጠባ ብሪጣንያ ነዚ ዓመት እዚ ዝተወጠነ ዕብየት ከመዝግብ ከም ዘይከኣለ ተገሊጹ። ኣብ ዞባ ዓንሰባ ካብ 2023 ክሳብ መወዳእታ ናይዚ ዓመት እዚ 15 ዲጋታት ከም ተዛዘማ ካብ ክፍሊ ሕርሻን መሬትን ዝተረኽበ ሓበሬታ የነጽር። ትማሊ 23 ታሕሳስ ኣብ መዛባጥን ማራትን ዞባ ገለብ ዝተመረቓ ክልተ ዲጋታት ከኣ ካብኣተን እየን። ወኪል ኤሪና ተስፋንኬል ገብረየስ ንዘዳለዎ ጸብጻብ ሳምራዊት ሊቭዮ። ብምውሃድ ምምሕዳር ዞባ ዓንሰባን ኣላይነት ሚኒስትሪ ሕርሻን ኣብ ንኡስ ዞባ ገለብ ምምሕዳራት ከባቢ መዛብጥን ማራትን ዝተሰርሓ ክልተ ዲጋታት ብ23 ታሕሳስ ተመሪቐን። እዘን ብድምር ልዕሊ 310,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለወን ዲጋታት፣ ጸገም ስተ ማይ ሰብን ጥሪትን ብምፍታሕ ኣብ ሕርሻዊ ልምዓት ኣበርክቶ ከም ዝገብራ ግዝያዊ ሓላፊ ክፍሊ ሕርሻን መሬትን ዞባ ዓንሰባ ኣቶ ገብረመስቀል ተወልደ ሓቢሩ። ኣዛዚ ናይታ ኣብቲ ስራሕ ልዑል ኣበርክቶ ዝገበረት ክፍለ ሰራዊት 37 ኮሎኔል ገብርኤል ወልደስላሴ ብወገኑ፣ እቲ ከባቢ ካብ 1988 ክሳብ 1991 ከቢድ ምርብራብ ዝተኻየደሉን ጅግንነት ዝተፈጸመሉን ብምዃኑ ብምጥቃስ፣ እቲ ተዓሚሙ ዘሎ ስራሕ ኣካል ትግባረ ሕድሪ ሰማእታት ከም ዝኾነ ገሊጹ። ኣመሓዳሪ እቲ ንኡስ ዞባ ኣቶ ዑስማን ኣድም ድማ፣ እቲ ስራሕ መርኣያ ናይቲ ሓይልታት ምክልኻል ኤርትራ ኣብ ልምዓት ሃገር ዝገብሮ ኣበርክቶ ከም ዝኾነ ብምግላጽ፣ ኣበርክቶ ንዝገበሩ ኣካላት ኣመስጊኑ። ኣብ መወዳእታ፣ ንውህደትን ተራን ክፍለ ሰራዊት 37 ህዝብን ዘመጎሰ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ቀጻልነት እተን ዲጋታት ዝህቦ ኣገልግሎት ንምውሓስ ኣበርክትኡ ናይ ኩሉ ክዓዝዝ ተላብዩ። እቲ ስነ ስርዓት ጉጅለ ባህሊ ክፍለ ሰራዊት 37 ብዘቕረበቶ ስነ ጥበባዊ ምርኢት ዝተሰነየ ነይሩ። ኣብ ዞባ ዓንሰባ ካብ 2023 ክሳብ መወዳእታ ናይዚ ዓመት 15 ዲጋታት ክዛዘማ ከለዋ፣ ኣብ ምምሕዳር ከባቢ እድርባ ንኡስ ዞባ ዒላ በርዒድን እንረኩበት ንኡስ ዞባ ሓልሓልን ክልተ ዲጋታት ይስርሓ ከም ዘሎ ካብ ክፍሊ ሕርሻን መሬትን ዝተረኽበ ሓበሬታ የነጽር። ዞባ ጋሽ ባርካ መደባት ትምህርቲ ንዓበይቲ፣ ምጥፋእ መሃይምነትን ዓርዮትን ጽቡቕ ውጽኢት ከም ተረኽቦ ኣብ ዝተኻየደ ገምጋማዊ ኣኼባ ተገሊጹ። ወኪል ኤሪና ኢብራሂም ዓሊ ንዘዳለዎ ጸብጻብ ፍርቱና ዓንዶም ከተቕርበልና እያ። ኣብ ዞባ ጋሽ ባርካ መደባት ትምህርቲ ንዓበይቲ፣ ምጥፋእ መሃይምነትን ዓርዮትን ጽቡቕ ውጽኢት ይርከቦ ከም ዘሎ ኣብ ከተማ ባረንቱ ኣብ ዝተኻየደ ኣኼባ ተገምጊሙ። ሓላፊ ምክትታል ትምህርቲ ንዓበይቲ ኣብቲ ዞባ መምህር ኢስሓቕ የሱፍ ኣብ ዘቕረቦ ጸብጻብ፣ እቲ መደባት ኣብተን ስሩዕ ኣገልግሎት ትምህርቲ ዘይረኸባ ከባቢታት ኣተኩሮ ብምግባር ከም ዝካየድ ብምጥቃስ፣ ኣብ ውሽጢ ኣርባዕተ ዓመታት ኣብ መደብ ምጥፋእ መሃይምነት ኣስታት 15,000 ደቂ ኣንስትዮ ዝርከብኦም ልዕሊ 17,000 ዓበይቲ፣ ኣብ መደብ ዓርዮት ድማ ልዕሊ 3,800 ደቂ ኣንስትዮ ዝርከብኦም ኣስታት 10,300 ዜጋታት ዕድል ከም ዝረኸቡ ሓቢሩ። ሓለፍቲ ትምህርቲ ኣብ ንኡስ ዞባታት ብወገኖም፣ በብኸባቢኦም ብዛዕባ ዝተኻየደ ጻዕርን ውጽኢቱን ኣብ ዘቕረብዎ ጸብጻብ፣ እቲ መደባት መጠን መሃይምነት ኣብ ምንካይን ዝደሓሩ ቆልዑ ንመዛንኦም ዘርክብሉ ዕድል ኣብ ምፍጣርን ለውጢ ከም ዘምጽአ ብምጥቃስ፣ ሕጽረት መምሃራን፣ ዘይምጥርናፍን ራሕቅን ዓድታት፣ ሕጽረት መጓዓዝያን መራኸቢታትን፣ ከምኡውን ዋሕዲ መጻሕፍቲ ቆላሕታ ዘድልዮም ሕጽረታት ምዃኖም ገሊጾም። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ትምህርቲ ንዓበይትን ሜድያን ኣቶ ገብረዝጊ ድማም ድማ፣ ኣብ መስርሕ ትግባረ መደባት ትምህርቲ ንዓበይቲ፣ መደብ ምጥፋእ መሃይምነትን ዓርዮትን ዘለዉ ሕጽረታት ብግቡእ ተለልዮም በብመድረኹ ክፍትሑ፣ ከምኡ እውን ኪንዮቲ ተበጺሑ ዘሎ ደረጃ ንምስጓም ብውህደት ክዕየ ኣተሓሳሲቡ። ሓላፊ ጨንፈር ምውጣንን ምምዕባልን ካሪክለም ትምህርቲ ንዓበይቲ ኣቶ ትካቦ ኣይሞት ብግዲኡ፣ ዝርግሐ ትካላት ትምህርቲ ብምስፋሕ ኣብ ዜጋታት ምዕሩይ ተጠቃምነት ንምርግጋጽ ዝተኻየደ ጻዕሪ፣ ብፍላይ ኣብ መደባት ምጥፋእ መሃይምነትን ትምህርቲ ንዓበይትን እወታዊ ውጽኢት ከም እተረኽቦ፣ ኣብ ዝሓለፈ ናይ ናጽነት ዓመታት ብዝተኻየደ ጻዕሪ ድማ መደብ ምጥፋእ መሃይምነት 85 ሚእታዊት ከም ዝበጽሐ ኣብሪሆም። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪ ኣብ መወዳእታ፣ ሕብረተሰብ ምዕሩይ ኣገልግሎት ትምህርቲ ንኽረክብ ዝተተግበሩ መደባት፣ ብቐንዱ ነቶም ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡ ቆልዑ ርሒብ ዕድል ከም ዝፈጠረ ብምግላጽ፣ ብዝለዓለ ክድፍኣሉ ኣዘኻኺሩ። ሃገራዊ ባንክ ደም ምስ ናይ ስራሕ መሻርኽቱ ብሓፈሻ፣ ምስ ሃገራውያን ማሕበር ወለንታውያን ለገስቲ ደም ድማ ብፍላይ ከካይዶ ብዝጸንሐ ጎስጓስ፣ ኣብ ውሽጢ 11 ኣዋርሕ ልዕሊ 14,000 ከረጺት ደም ከም ዝተለገሰ ሜዲካል ዳይረክተር ሃገራዊ ባንክ ደም ሓቢሮም። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። እኹልን ውሑስን ቀረብ ደም ንምርግጋጽ ክካየድ ብዝጸንሐ ውሁድ ጻዕሪ፣ ኣብ ውሽጢ 11 ኣዋርሕ ልዕሊ 14,000 ከረጺት ደም ከም እተለገሰ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ሓቢሩ። ኣብ ዝሓለፈ ዓመት ወርሓዊ ዝእከብ ዝነበረ ደም 1,000 ከረጺት ከም ዝነበረ፣ ሎሚ ዓመት ግና ወርሓዊ 1,300 ከረጺት ደም ከም እተኣከበ ዝሓበረ ዶክተር ዮሃንስ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝተዓመ ስራሕ፣ ካብ ጥሪ ክሳብ ሕዳር ናይዚ ዓመት 14,300 ከረጺት ደም ከም እተኣከበ፣ እዚ ድማ 99.3 ሚእታዊት ናይቲ ዝነበረ ውጥን ከም ዝሽፍን ኣፍሊጡ። ዓመታዊ 1,000 ክንእክብ ንብል ኔርና ስጋብ 2023፣ ሎሚ ዓመት ግን 1,300 ንወርሒ ክንእክብ ስለ ዝበልና፣ ብኡ መሰረት በቲ ዘውጻናዮ 99.3 ሚእታዊት ኣማሊእና ኣለና ማለት እዩ። እቲ ዝተኣከበ ደም ኣስታት 76 ሚእታዊት ጠለብ ውሑስ ደም ሆስፒታላት ሃገርና ከም ዘማልአ ብምጥቃስ፣ 40 ሚእታዊት ንሆስፒታል ኦሮታ፣ 9 ሚእታዊት ንሆስፒታል ሓሊበት፣ 7 ሚእታዊት ንሆስፒታል ሰምበል፣ 6 ሚእታዊት ድማ ንሆስፒታል ከረን ከም እተመቓርሐ ዶክተር ዮሃንስ ብተወሳኺ ገሊጹ። ሃገራዊ መወከሲ ኦሮታ እንድሕር ርኢና፣ 5,660 ዝኸውን ወሲዶም ኣለዉ ኣብዚ 11 ወርሒ። እዚ ካብቲ ዝኣከብናዮ ወይ ዝዓደልናዮ ደም ነተን ሆስፒታላት 40 ሚእታዊት ማለት እዩ ናይ ኦሮታ። ሃገራዊ መወከሲ ሆስፒታል ሓሊበት 1,285 ከረጺት ደም ወሲዶም ኣለዉ፣ 9 ሚእታዊት ማለት እዩ። ሰምበል ሆስፒታል 7 ሚእታዊት፣ ዞባዊ መወከሲ ሆስፒታል ከረን 6 ሚእታዊት፣ ከምኡ እንዳበለ ዝሃብናየን ማለት እዩ። ዝልገስ ደም ብቕዓቱን ውሕስነቱን ንኽረጋገጽ ዝተፈላለየ መርመራታት ከም ዝካየደሉ ጠቒሱ ድማ፣ ኣብቲ ዝተለገሰ ልዕሊ 14,300 ከረጺት ብዝተኻየደ መርመራታት፣ 0.03 ሚእታዊት HIV፣ ወይቦ ዓይነት C 0.06 ሚእታዊት፣ ወይቦ ዓይነት B 0.22 ሚእታዊት፣ ከምኡውን ፍንጣጣ 0.06 ሚእታዊት ከም እተረኽቦ ኣብሪሁ። እቶም ተመሓላለፍቲ ሕማማት ኣብ ሙሉእ ዓለም ዝግበራ እየን። ናይ HIV ይግበር እዩ። 0.03 ሚእታዊት ተረኺቦም ማለት እዩ፣ ዝጸንሖም ማለት እዩ። ኣብ ናይ ወይቦ C ከ ድማ 0.06 ሚእታዊት ተረኺብዎም። ወይቦ B 0.2 ፐርሰንት፣ ፍንጣጣ 0.06 ፐርሰንት። ሕጂ እዚኣ ክሪኣ ከለኹ፣ እቲ ወይቦ ዝሓለፈ እውን ንዛረበሉ ኢና፣ 0.2 ሚእታዊት። እቲ ካልእ 0.00 እንዳኸደ እሳ ብዝሕ ኢላ እያ። ሕጂ ብሓፈሻ፣ እቲ ሚኒስትሪ ጥዕና እውን ይጉስጉሰሉ እዩ። ስለዚ ኩሉ ሰብ ሄፓታይትስ B ከም ዘሎ ክፈልጥ ከም ዘለዎ፣ ብጀካ እቲ HIV ንብሎ፣ መብዛሕትኡ ሰብ HIV ዘተኩር፣ ግን ወይቦ ከም ዘሎ ክፈልጥ ከም ዘለዎ፣ እዚ ኸዓ ጥንቃቐ ከድሊ፣ ብሕልፊ መንእሰያትና ካብ ዘይውሑስ ጾታዊ ርክብ ክሕረሙ ከም ዘለዎም። ሚኒስትሪ ጥዕና ሕጽረት መሳርሒታት ንምቅላል ብዝገብሮ ውሁድ ጻዕሪ፣ ሎሚ ዓመት ሓዳስ መመርመሪ ተመሓላለፍቲ ሕማማት ማሽን፣ ከምኡውን ንዝደለኻዮ ዓይነት ክፋል ደም ፈልያ እተውጽእ ማሽን ከም ዝዓጠቑ፣ እዚ ድማ ኣብ ዕለታዊ ንጥፈታቶም ደራኺ ተራ ከም ዘለዎ ኣገንዚቡ። ዶክተር ዮሃንስ ኣብ መወዳእታ፣ ሃገራዊ ባንክ ደም ብዝካየደሉ ቀጻሊ ውሽጣዊ ኦዲት፣ ብቕዓት ትሕዝትኡ ዓለምለኻዊ ተፈላጥነት ከም ዘለዎ ብምሕባር፣ ቁጽሪ ስሩዓት ወለንታውያን ለገስቲ ደም ክብ ንምባል ብዕቱብ ይስራሕ ከም ዘሎ ኣረጋጊጹ። ለጊሶም ዘይፈልጡ ደም ክልግሱ በዚ ኣጋጣሚ ጽውዕ፣ ነቶም ዝልግሱ ኸኣ ክልተ ሳዕ ኣብ ዓመት ወይ ሰለስተ ሳዕ ተሂቦምና እኹል ደም ምረኸብና ኮይኑ ይስምዓኒ። ምስኡ ተሓሒዘ ኸኣ ወላ ሓንቲ ደም ምልጋስሲ ወላ ሓንቲ ጸገም የብሉን ክብል ይፈቱ። ኣብ ንኡስ ዞባ ሰንዓፈ ምምሕዳር ከባቢ መነኽሶይቶ እትርከብ መደበር ጥዕና ኣብ ርእሲ እቲ እትህቦ ኣገልግሎት ንቕሓት ሕብረተሰብ ኣብ ምክልኻል ሕማማትን ሃሰይቲ ልምድታትን ኣብ ምብራኽ ዝምስገን ስራሕ ትዓምም ኣላ። ሓላፊ እታ መደበር ተሓጋጋዚ ነርስ ሳልሕ መሓመድ ኣብ ዝሃቦ ሓበሬታ፣ እታ መደበር ጥዕና ካብ ግዜ ናብ ግዜ ምስ እተምጽኦ ዘላ ምዕባለ፣ ተጠቃምነት ተገልገልቲ እውን ክብ ይብል ከም ዘሎ ብምጥቃስ፣ ናብ ርሑቕ ዓድታት ብምንቅስቓስ ዝካየድ ናይ ክታበትን ጎስጓስን መደባት ኣብ ምውሓስ ጥዕና ጽቡቕ ኣበርክቶ ይገብር ከም ዘሎ ኣብሪሆም። ኣብ ኣገልግሎት ሕርሲ፣ ክታበትን ኮም ዝመርሖ ከባብያዊ ጽሬትን ዘሎ ዕዙዝ ተሳትፎን ተጠቃምነትን ብምዕቃብ፣ ኣብቲ ካልእ ኣገልግሎታት ተመሳሳሊ ውጽኢት ንምምጻእ ቀጻሊ ጻዕሪ ይካየድ ከም ዘሎ ዝሓበረ ነርስ ሳልሕ፣ ወለዲ ኣብ ህጻናት ደቆም ዝኾነ ምልክት ሕማም ምስ ዝዕዘቡ፣ ተቐላጢፎም ናብ ሕክምና ክመጹን መድሃኒት ብግቡእ ተኸታቲሎም ክህብዎምን ኣገንዚቦም። ተገልገልቲ ብወገኖም፣ እታ መደበር ኣፍልጦም ኣብ ዘመናዊ ሕክምና ብምብራኽ ብእተካይዶ ጎስጓስን ኣስተምህሮን ተርእዮ ሕማማት እናነከየ ይመጽእ ከም ዘሎ ብምሕባር፣ ዘለዋ ሕጽረታት ክማልኣላ ተማሕጺኖም። መደበር ጥዕና መነኽሶይቶ ኣብ ምምሕዳራት ከባቢ መነኽሶይቶ፣ ሩባ ናጻን ነደወን ንዝጥርነፋ 14 ዓድታት ኣገልግሎታት ክታበት፣ ክትትል ነብሰ ጾራት፣ መርመራ ደም፣ ክትትል ጥዕና ህጻናት፣ ህጹጽ ረድኤት፣ መጸበዪ ሓራሳትን ሓፈሻዊ ሕክምናዊ ኣገልግሎትን ትህብ። ን11 ሰሙን ዝቐጸለ ቅነ ስፖርታዊ ውድድራት እዚ ምዕራብ ብ21 ታሕሳስ ኣብ ከተማ ባረንቱ ብዝተኻየደ ስነ ስርዓት ብልዑል ድምቀት ተዛዚሙ። እቲ ኣዘዝቲ ግንባር፣ ሓለፍቲ ዞባን ንኡስ ዞባን ከምኡውን ላዕለዎት ኣዘዝቲ ሰራዊትን ካልኦትን ዝተረኽብሉ መደብ ብመዛዘሚ ግጥማት፣ ስነ ጥበባዊ ምርኢትን ስነ ስርዓት ምሽላም ዕዉታትን ዝተሰነየ እዩ ነይሩ። ሓላፊ ጎስጓስን ሓበሬታን እዚ ምዕራብ ቴሌንተ ዳንኤል ዮሴፍ ኣብ ዘስምዖ ቃል፣ እቲ ን77 መዓልታት ዝቐጸለ ቅነ ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስን ጨመተ ተኹስን ዘጠቓልል ምንባሩ ሓቢሮም። ንዝተራእየ ብልጫን ብድሆን ብዝምልከት ድማ ቴሌንተ ዳንኤል፣ ብፍላይ ኣብ ገለ ጋንታታት ዝተራእየ ቀልጢፍካ ዘይምጥርናፍን ሕጽረት ልምምድን ከምኡውን ጸገም ትሕተ ቅርጺ ካብ ቀንዲ ሽግራት ምንባሮም ኣብሪሆም። ኣብቲ ኣጋጣሚ ኣብ ዝተኻየደ መዛዘሚ ጸወታ ኩዕሶ እግሪ ደቂ ተባዕትዮ፣ ጋንታ ላልምባ ንጋንታ ዱታ ብምስዓር ተሸላሚት ዋንጫን ወርቂ መዳልያን ክትከውን እንከላ፣ ካብ ጋንታታት ደቂ ኣንስትዮ ድማ ላልምባ ንሂላል ብምስዓር ቀዳመይቲ ኮይና። ኣብቲ ካልእ ዓይነታት ስፖርት ብደረጃ ጋንታን ውልቅን ንዝተዓወቱ እውን ሽልማት ተዓዲሎም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ማሊ፣ ቡርኪና ፋሶን ኒጀርን ናብ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ክምለሳ ንዝቐረበለን ሕቶ ደጊመን ነጺጎንኦ። ሰለስቲአን ሃገራት ኣብ ወርሒ ጥሪ ናይ 2024 ኣባልነተን ካብቲ ዞባዊ ቁጠባዊ ውድብ ከም ዝሰሓባ ዝዝከር እዩ። ኤኮዋስ ብፖሊሲታት ፈረንሳ ክጥምዘዝ ከም ዝጸንሐ ዝወቐሳተን ሃገራት ዝወሰድኦ ናይ ምውጻእ ስጉምቲ ከም ዘይቅይሮ ኣረጋጊጸን ኣለዋ። እቲ ውድብ ኣብ ዝሓለፈ ሰሙን ኣብ ናይጀርያ ኣብ ዘካየዶ ዋዕላ ንውሳኔን ዳግማይ ክምርምራ ዘኽእለን ናይ 6 ኣዋርሕ ግዜ ከም ዝሃበን ዝፍለጥ እዩ። ኤኮዋስ ኣብ ቡርኪና ፋሶ፣ ኒጀርን ማልን ድሕሪ ዝተኻየደ ዕልዋታት ምስ ሃገራት ምዕራብ ብምውጋን ኣብ ልዕሌን እገዳ ብምውሳኑ ዝምድነአን ምስቲ ዞባዊ ውድብ ከም ዝሸሓከረ ጸብጻባት የረድኡ። ሩስያን ኢራንን ኣብ ወርሒ ጥሪ 2025 ወተሃደራውን ጸጥታውን ዘጠቓልል ስትራቴጂካዊ ናይ ምትሕብባር ስምምዕ ክፈራረማ ምዃነን ሓቢረን። እቲ ስምምዕ ኣብ ምምዕባል ዝምድና ክልቲኣተን ሃገራት ሓድሽ ምዕራፍ ከም ዝኸፍት ሚኒስትርታት ጉዳያት ወጻኢ ናይተን ሃገራት ኣብ ዘውጽእዎ መግለጺ ኣፍሊጦም። እቲ ክልተኣዊ ስትራቴጂካዊ ስምምዕ ኣብ መዳይ ጸዓት፣ ኢንዳስትሪ፣ ምስናዕ፣ መጓዓዝያን ሕርሻን ንዝካየድ ምትሕብባር ዘስፍሕ ምዃኑ ከኣ ተሓቢሮም። መንግስታት ሩስያን ኢራንን ነቲ ስምምዕ ክኽትሙ ኣብ ፈለማ ናይዚ ዓመት እዚ ከም ተረዳድኡ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ ሩስያ ትማሊ 23 ታሕሳስ ኣብ ኢራን ምብጻሕ ብምፍጻም ምስ ፕሬዚደንት መስዑድ ፔዜሽኪያን ተራኺቡ ከም ተዘራረበ ተገሊጹ። እቲ ዝርርብ ኣብ ትግባረ ናይቲ ድሕሪ ሒደት ሳምንታት ክኽተም ተወጢኑ ዘሎ ስትራቴጂካዊ ስምምዓት ዘተኮረ ምንባሩ ከኣ ተፈሊጡ ኣሎ። ቁጠባ ብሪጣንያ ነዚ ዓመት ዝተወጠነ ዕብየት ከመዝግብ ስለ ዘይከኣለ፣ ኣብ ልዕሊ መንግስቲ እታ ሃገር ሻቕሎት ፈጢሩ። መንግስቲ ብሪጣንያ ቁጠባ ሃገሩ ኣብ ዓመት 2024 ብልዕሊ 1 ሚእታዊት ክዓቢ ከም ዝኽእል እዩ ኣብ ፈለማ ናይዚ ዓመት እዚ ገሚቱ ነይሩ። ይኹን እምበር ኣብ ቀዳማይን ካልኣይን ርብዒ ናይዚ ዓመት እዚ ብ0.1 ሚእታዊት ጥራይ ዝዓበየ ጃምላ ሃገራዊ እቶት ብሪጣንያ ኣብ ሳልሳይን ራብዓይን ርብዒ ዝኾነ ዕብየት ከመዝግብ ከም ዘይከኣለ ተሓቢሩ። ቁጠባ እታ ሃገር ኣብ ዓመት 2025 እውን ዝጥቀስ ዕብየት ከርኢ ከም ዘይክእል ዝእምቱ ክኢላታት ናይቲ ዓውዲ ናብ ደረጃ ዝሕታለ ከይወርድ ስግኣቶም ይገልጹ። መንግስቲ ብሪጣንያ ቁጠባ ንምብርባር ክወስዶ ዝጸንሐ ስጉምቲ ዝጥቀስ ውጽኢት ከም ዘይተረኽቦ ጸብጻባት ይሕብሩ። ኣብ ብሪጣንያ መሰረታዊ ጠለባት ህይወት ብሓፈሻ፣ ኣብ ጠለባት መግብን ነዳድን ድማ ብቐንዱ ዝረአ ዘሎ ወሰኽ ኣብ ዝሓለፈ 45 ዓመታት እቲ ዝለዓለ ምዃኑ እዮም እቶም ጸብጻባት ብተወሳኺ ዘረድኡ። ሰራዊት ናይጀርያ ብ22 ታሕሳስ ኣብ ሰሜናዊ ክፋል ሃገሩ ብዘካየዶ ስርሒት ብውሕዱ 40 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ስርሒት ሓያሎ ኣባላት ናይቲ ሽበራዊ ጉጅለ ከም ዝቖሰሉን ንዋታዊ ዕንወት ከም ዝወረደን እውን ሰራዊት ናይጀርያ ሓቢሩ ኣሎ። ኣብቲ ወተሃደራዊ ስርሒት 12 ካብ ኣባላቱ ከም ዝኸሰረ እውን ሰራዊት ናይጀርያ ብተወሳኺ ሓቢሩ። ቦኮ ሓራም ካብ ዓመት 2009 ጀሚሩ ኣብ ናይጀርያን ጎረባብቲ ሃገራትን ብዘካየዶ ዘሎ ሽበራዊ መጥቃዕትታት ኣስታት 40,000 ሰባት ክቕተሉ እንከለዉ ልዕሊ 3 ሚልዮን ካልኦት ከም ተመዛበሉ ጸብጻባት ውድብ ሕቡራት ሃገራት የረድኡ። ኣብ ጠፈራዊ ጽላት እወታዊ ገስጋስ እተመዝግብ ዘላ ኢራን ብውሽጣዊ ዓቕማ ዘማዕበለታ ናይ መጽናዕቲ ሳተላይት ብዓወት ከም ዝወንጨፈት ሓቢራ። እዛ ሓዳስ ሳተላይት ኣብ መጽናዕቲ ኣከባብን መራኸቢታትን ከም እትነጥፍ ዝገለጸ ማእከል ምርምር ጠፈር ኢራን ኣብ ምድንፋዕ ናይቲ ጽላት እወታዊ ተራ ከም ዝህልዋ ኣፍሊጡ። እታ ሳተላይት 400 ኪሎ ሜትር ኣብ ዝብራኺ ህዋ መጽናዕታዊ ተልእኾኣ ከም እተሰላስል እቲ ማእከል ሓቢሩ ኣሎ። ኢራን ብውሽጣዊ ዓቕማ ዘማዕበለታ ኣብ ሲቪላዊ መጽናዕቲ እትነጥፍ ሳተላይት ኣብ መፋርቕ ዝሓለፈ ወርሒ መስከረም ብዓወት ከም ዝወንጨፈት ዝዝከር እዩ። እታ ሃገር ኣብ ፈለማ ናይዚ ዓመት እዚ እውን ኣብ መጽናዕቲ ኣከባብን መራኸቢታትን እትነጥፍ ሳተላይት ከም ዝወንጨፈት ዝጠቕሱ ጸብጻባት ኣብዚ እዋን እዚ ኣብ ዓውዲ ጠፈር ምስ 10 ዝበለጸ ሃገራት ተሰሪዓ ከም ዘላ የረድኡ። ኣብ ሰሜናዊ ክፋል ጃፓን ተኸሲቱ ዘሎ ውርጪ ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት ኣኸቲሉ። ብሰንኪ እቲ ተርእዮ ትማሊ 23 ታሕሳስ ኣብቲ ከባቢ ንጥፈታት መጓዓዝያ ምድርን ኣገልግሎት ትምህርትን ከም እተሰናኸለ ሰብ መዚ እታ ሃገር ሓቢሮም። እቲ ክስተት ኣብ ጃፓን ኣብ ውሽጢ ዝሓለፈ ዓሰርተታት ዓመታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። እቲ ኩነታት ኣየር ንሳልስቲ ዝቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ክሳራ መሊሱ ክዛይድ ተኽእሎ ከም ዘሎ ሓቢሮም። እዚ ከምዚ ኢሉ እንከሎ ኣብ ሰፊሕ ክፋል ሰርቢያ ተኸሲቱ ብዘሎ ተመሳሳሊ ተርእዮ ህዝቢ ኣብ ምንቅስቓሳቱ ጥንቃቐ ክገብር ትእዛዝ ተመሓላሊፉ ኣሎ። ቪየትናም ክትሃንጾ ዝጸንሐት ናይ ፈለማ ዘመናዊ መስመር ባቡር ምድሪ ትማሊ 23 ታሕሳስ ብወግዒ ኣገልግሎት ጀሚሩ። መስርሕ ህንጸት ናይዚ ልዕሊ 1.7 ቢልዮን ዶላር ዝወደአ ፕሮጀክት ኣብ ዓመት 2012 ከም እተጀመረ እዩ ዝግለጽ። እዚ ብፋይናንሳዊ ደገፍ ጃፓን ዝተሰርሐ መገዲ ባቡር ኣብ ምድንፋዕ ቁጠባ ቪየትናም ብቐንዱ ከኣ ኣብ ምምዕባል ጽላት ቱሪዝም እወታዊ ኣበርክቶ ከም ዝህልዎ ይእመት። እቲ ዘመናዊ መስመር ኣብ ምምዕባል መጓዓዝያ ምድሪ ናይታ ሃገር ዝህልዎ ተራ ልዑል ምዃኑ እውን ይጥቀስ። ዜናታት ንምዛሙ ኣርእስተ ዜና ክደግመልኩም። ኣብ መዛባጥን ማራትን ንኡስ ዞባ ገለብ ክልተ ዲጋታት ተመሪቐን። ኣብ ጋሽ ባርካ መደባት ትምህርቲ ንዓበይቲ ጽቡቕ ውጽኢት ከም ተረኽቦ ተገምጊሙ። ኣብ ውሽጢ 11 ኣዋርሕ ልዕሊ 14,000 ከረጺት ደም ከም ተለገሰ ሜዲካል ዳይሬክተር ሃገራዊ ባንክ ደም ሓቢሩ። ማሊ፣ ቡርኪና ፋሶን ኒጀርን ናብ ቁጠባዊ ውድብ ሃገራት ምዕራብ ኣፍሪቃ ክምለሳ ንዝቐረበለን ሕቶ ደጊመን ነጺገንኦ። ሩስያን ኢራንን ኣብ ዝመጽእ ወርሒ ጥሪ ስትራቴጂካዊ ናይ ምትሕብባር ስምምዕ ክፈራረማ ምዃነን ሓቢረን። ቁጠባ ብሪጣንያ ነዚ ዓመት እዚ ዝተወጠነ ዕብየት ከመዝግብ ከም ዘይከኣለ ተገሊጹ። ክቡራትን ክቡራንን፣ ንሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።